ኣርእስተ ዜና። ትካላት ጸጥታን ድሕነትን ኢትዮጵያ ሽርሒ ባንዳን ባዳን ብምኽሻፍ ኩለንተናዊ ሰላም ምርግጋጽ ኣብ ዘኽእል ምዕራፍ ከም ዝርከቡ ተገሊጹ። ከም ሃገር ብሓባር ንምልማዕ ሓደ ነቲ ካልእ ደጊፉ ክጓዓዝ ይግባእ ክብሉ ርእሰ ምምሕዳር ሽመልስ ኣብዲሳ ተዛሪቦም። ካብ ዜና ወጻኢ፣ እስራኤል ኣብ ቃዛ ብዝፈጸመቶ መጥቃዕቲ ሓደ ላዕለዋይ ኣዛዚ ሓማስ ከም ዝተቐትለ ኣፍሊጣ። ሰላም ጥዕና ሃበለይ ዝኸበርኩም ተመልከትቲ፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ ነዚ ሰዓት ዜናታት ሒዝና መጺና ኣለና። ዜናታት እንዳመራሕኩም ምሳኹም ጸንሕ ኣነ ብርሃን ፍስሃ። ፈለማ ሓጸር ዜናታት። ትካላት ጸጥታን ድሕነትን ኢትዮጵያ ሽርሒ ባዳን ባንዳን ብምኽሻፍ ኩለንተናዊ ሰላም ምርግጋጽ ኣብ ዘኽእል ምዕራፍ ከም ዝርከቡ ኮሚሽነር ፌደራል ፖሊስ ኢትዮጵያ ጀነራል ደመላሽ ገብረሚካኤል ገሊጾም። ጠንካራ ትካል ጸጥታን ድሕነትን ንህንጸት ጠንካራ ሃገረ መንግስቲ ብዝብል መሪሕ ሓሳብ ንትካላት ጸጥታን ድሕነትን መርሃ ግብሪ ምሃብ ኣፍልጦ ኣብ ፓርክ ኣራዳ እናተሳለጠ ይርከብ። ኣብቲ መርሃ ግብሪ መደረ ዘስምዑ ኮሚሽነር ጀነራል ደመላሽ ገብረሚካኤል፣ ትካላት ጸጥታን ድሕነትን ኣብ ዝሓለፉ እዋናት ኣብ ውሽጢ ዓዲ ዕዉት ስራሕቲ ምኽባር ሕጊ ካብ ምክያዶም ብተወሳኺ፣ ብዙሓት ኣህጉራዊ ኮነ ዓለም ለኻዊ ጉባኤታት ብዓወት ንክዛዘሙ ዝለዓለ ኣስተዋጽኦ ኣበርኪቶም እዮም ኢሎም። ኣብቲ መርሃ ግብሪ ላዕለዎት ሓለፍቲ ስራሕ ትካላት ጸጥታን ድሕነትን፣ ጻውዒት ዝተገበረሎም ኣጋይሽ፣ ከምኡ እውን ሰብ ብጽሒት ኣካላት ተዓዲሞም። ህዝቢ ዘልዕሎም ሕቶታት መንግስቲ ብቃል ጥራሕ ዘይኮነስ ብተግባር ክምልስ እዩ ክብሉ ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ገሊጾም። ብስራታት ጉባ ትሩፋታት መንግስቲ መደመር ኣብ ትሕቲ ዝብል መሪሕ ሓሳብ ምስ ነበርቲ ከተማ ሻሸመኔን ዞባ ምዕራብ ኣርስን ህዝባዊ ዘተ ተሳሊጡ። ሚኒስትር ጉዳይ ወጻኢ ጌዲዮን ጢሞቴዎስ ኣብዚ እዋን ከም ዝበልዎ፣ ብብርኪ ክልል፣ ከተማን ጣብያን ክምለሱ ዝግብኦም ሕቶታት ግቡእ ዝኾነ ቅልጡፍ ምላሽ ምሃብ ከም ዝግባእ ብምግላጽ፣ ቀጥታ ተግባርን ሓገዝን መንግስቲ ፌደራል ዝደልዩ ሕቶታት ድማ ገዛ ዕዮ ወሲድና ብቓል ጥራሕ ዘይኮነስ ብተግባር ክንምልስ ኢና ኢሎም። ሓላፊ ዘፈር ኣወዳድባ ፓርቲ ብልጽግና ጨንፈር ክልል ኦሮሚያ መንግስቱ በቀለ ብግዶም፣ እቲ ህዝቢ ዘልዕሎም ሕቶታት ኣብ ሓጺር እዋን ከም ዝምለሱ፣ ከምኡ እውን መንግስቲ እቲ ክልል ብውሳነን ትልምን ከም ዝምልሶም ተዛሪቦም። ዓብዪ ግድብ ህዳሰ ሓዊሱ ኢትዮጵያ ኣብ ውሽጢ ፈተና ኮይና ዘመዝገበቶም ዓወታት ካብ ጉዕዞ ምዕባለኣ ዘትርፉ ሓይሊ ከም ዘየለ ዘርኢ እዩ ክብሉ ሚኒስትር ትራንስፖርትን ሎጂስቲክስን ኣለሙ ስሜ ተዛሪቦም። ኣብ ክልል ደቡብ ኢትዮጵያ ዞባ ጌዲዮ ከተማ ዲላ ብስራታት ጉባ ትሩፋት መንግስቲ መደመር ብዝብል መሪሕ ሓሳብ ህዝባዊ ዘተ ተኻይዱ። ዓብዪ ግድብ ህዳሰ ኢትዮጵያ ዘጋጠምዎ ጸገማት ብምፍታሕ ናይ ዘበናት ነስሓ ህዝቢ ናብ ሓጎስ ምቕያር ከም ዝተኻእለ እዮም ኣልዒሎም ዘለዉ። ኢትዮጵያ ሉዓላውነት ምግቢ ንምርግጋጽ ኣብ ፍርያት ስርናይ ብዝተሰራ ስራሕቲ ካብ ስራሕ ሓሊፉ ንወጻኢ ዕዳጋ ምቕራብ ከም ዝተኻእለ ብምግላጽ፣ ኣብ ፕሮጀክታት ገበታ ንሃገር ብዝተሰርሐ ስራሕ ዓሚዩቕ ሃፍቲ ሃገር ቱሪዝም ምንቕቓሕ ከም ዝተኻእለ እውን ኣብሪሆም እዮም። ኣብ ዝተፈላለዩ ዘፈራት ብዝተወገኑ ስራሕቲ ጭቡጣት ውፅኢታት ይምዝገቡ ምህላዎም ርእሰ ምምሕዳር ክልል ዓፋር ኣይተ ኣወል ኣርባ ተዛሪቦም። ኣብ ክልል ሲዳማ ከተማ ሓዋሳ ብስራታት ጉባ ትሩፋት መንግስቲ መደመር ብዝብል መርሕ ሓሳብ ህዝባዊ ዘተ ተሳሊጡ ኣሎ። ርእሰ ምምሕዳር ኣወል ኣርባ ኣብቲ እዋን ከም ዝበልዎ፣ ሃገር ትህነጽ ተረባሕነት ህዝቢ ብዘረጋግጽ ኣተሓሳስባ ለውጢ እዩ ኢሎም። ፍርያት ስርናይ፣ ምዝዛም ግድብ ህዳሰ፣ ሓምለዋይ ኣሰርን ካልኦት ዘፈራትን ብዝተወገኑ ስራሕቲ ጭቡጣት ውፅኢታት ምምዝጋብ ከም ዝተኻእለ እውን ተዛሪቦም። ኣይተ በየነ በራሳ ብግደኦም፣ ሃዋሳ ከተማ ውቅብትን ምችውትን ንምግባር ዝተጀመረ ስራሕቲ ተጠናኺሩ ከም ዝቐጸለ ኣመላኺቶም። ብምውዳድ መንግስትን ህዝብን ዝተመዝገቡ ዓበይቲ ዓወታት ንቐጻሊ ምዕራፍ ዓወት መሰረት ዘንብሩ ከም ዝኾኑ ርእሰ ምምሕዳር ክልል ሃረሪ ኦርዲን በድሪ ገሊጾም ኣለዉ። ብስራታት ጉባ ትሩፋታት መንግስቲ መደመር ኣብ ትሕቲ ዝብል መሪሕ ሓሳብ ካብ ዞባ ጅማን ምምሕዳር ከተማ ጅማን ዝተውጻጽኡ ክፋላት ሕብረተሰብ ኣብ እዋናውን ሃገራውን ጉዳያት ተዛትዮም። ኢትዮጵያ መርኣያ ብልጽግና ንምግባር ዝተጀመሩ ስራሕቲ ውጽኢታዊ ከም ዝኾኑ ብምሕባር፣ ውሽጣዊ ባዳን ባንዳን ሕቶ ዋንነት በሪ ባሕሪ ጠጠው ኣየብልዎን ኢሎም። ብመንግስቲ መደመር ብምውዳድ መንግስትን ህዝብን ዝተረኸቡ ዓበይቲ ዓወታት እናጠዓዓምና ንዝበለጸ ዓወት ክንዳሎ ኣለና ክብሉ እውን ተዛሪቦም እዮም። ምምሕዳር ከተማ ኣዲስ ኣበባ ፍትሓዊ ተረባሕነት ዜጋታት ዘረጋግጹ ስራሕቲ እናተሳለጠ ከም ዝርከብ ከንቲባ እቲ ምምሕዳር ኣዳነች ኣበቤ ገሊጸን ኣለዋ። ከንቲባ ኣዳነች ኣበቤ እቲ ምምሕዳር ከተማ ብክፍለ ከተማ ልደታ ሓጋዝን ጠዋርን ዘይብሎም፣ ዓቕሚ ዘይብሎም፣ ጉድኣት ኣካልን ሰብ ውዕለት ሃገርን ዝኾኑ ኣብ ኣጸጋሚ ኩነታት ዝነብሩ ነበርታ እቲ ከተማ ብፍላይ 106 ኣባይቲ ጣብያታት ሎሚ ብዕጻ ከም ዘረከበ ሓቢረን ዘለዋ። እቲ ምምሕዳር ከተማ ምስ ህዝቢ ብዝተገብረ ዘተ ዝተዋህቡ ጥቆማታት ተጠቒሙ ብዝገበሮ ምጽራይ እቶም ነበርቲ ከም ዝተፈለዩ እውን ጸሪሐን። ስለ ዝኾነ ፍትሓዊ ተረባሕነት ብምርግጋጽ ንብዓት ቀዳምነት ክወሃቦም ዝግባእ ግን ድማ ዝተረስዑ ሓጋዚ ዘይብሎም ዓቕሚ ዘይብሎም ዜጋታት ብምሕባስ ካብ ዝነበርዎ መሰከፊ ህይወት ብምቕያር ጽባሕ ተስፋ ንክርእዩ ዘኽእል ስራሕ ከም ዝተሳለጠ እየን ኣረዲአን ዘለዋ። ሕዚ ድማ ናብ ዝርዝር ዜና እየ ከሕልፈኩም። ከም ሃገር ብሓባር ንምልማዕ ሓደ ነቲ ካልእ ደጊፉ ክጓዓዝ ይግባእ ክብሉ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ተዛሪቦም። ኣብ ከተማ ኣርባ ምንጭ ህዝባዊ ዋዕላ እንትሳለጥ እዮም እቶም ርእሰ ምምሕዳር ነዚ ዝበሉ። ንጸብጻብ ተመስገን ተስፋዬ በሪሁ ብርሃነ ከም ዝስዕብ ከቕርቦ እዩ። ምምሕዳር ክልል ኦሮሚያ ሽመልስ ኣብዲሳ፣ ምክትል ዋና ዳይሬክተር ሃገራዊ ግልጋሎት ሓበሬታን ድሕንነትን ታዜር ገብረ እግዚኣብሔርን ዋና ተጸዋዒ መንግስቲ ክልል ደቡብ ኢትዮጵያ ገብረ መስቀል ጫላን ብሓባር ኣብ ዝመርሕዎ ኣብ ከተማ ኣርባ ምንጭ ኣብ ዝተኻየደ ህዝባዊ ዋዕላ ተወከልቲ ሕብረተሰብ ኣብ ዘልዕልዎ ሓሳብ ዝተባብዑ ስራሕቲ ለውጢ ንኢዶም እዮም። የለውጡ መንግስታችን ብልጽግና ናይ ለውጢ መንግስትና ብልጽግና ስልጣን ካብ ዝርከብ ጀሚሩ እናተኻየዱ ዘለዉ ነገራት ዘገርሙ እዮም። ብሓይሊ እግዚኣብሔር ዓድና ናብ ልዑል ደረጃ እያ ትጓዓዝ ዘላ። ከተማችን እጅግ በጣም ከተማና ኣብ ዝለዓለ ለውጢ እያ ትርከብ። ንሶም እውን ደጋጊሞም መጺኦም ሪኦምዎ እዮም። ከሶዶ አርባ ምንጭ አንደኛ፣ ካብ ሰዶ ኣርባ ምንጭ ቀዳማይ፣ ካልኣይ ካብ ኣርባ ምንጭ ኮንሶ ጂንካ፣ ሳልሳይ ካብ ኣርባ ምንጭ ክሳብ ሳውላ ዘለዉ መንገድታት ዝለዓለ ጸገም ጽገና ኣለዎ። በጀት ተታሒዙሉ ተዝስራሕ። ካብ ተወከልቲ ሕብረተሰብ ንዝተላዕሉ ሕቶ ምላሽ ዝሃቡ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ፣ ከም ሃገር ተኣሳሲርካን ተደጋጊፍካን ንምዕባይ ህዝብታት ኢትዮጵያ ነንሕድሕዶም ክከባበሩን ተደጋጊፎም ክጓዓዙን ጸዊዖም እዮም። አንዱ የበላይ አንዱ የበታች ሆኖ የሚኖርበት የኢትዮጵያ ሁኔታ ሓደ ልዑል እቲ ካልእ ትሕት ኢሉ ዝነብረሉ ምዕራፍ ተዓጽዩ እዩ። እቲ ሓደ ነቲ ሓደ ኣኽቢሩ፣ እቲ ሓደ ነቲ ሓደ ሓልዩ ዝጓዓዝ ተኾይኑ፣ ኢትዮጵያ ካብቲ ሕዚ ዘለዋ በዝሒ ህዝቢ ዕጽፊ ክትሽከም ትኽእል እያ። ስራ አጥነትን መቀነስ ይቻላል። እየቀነስንም መጥተናል። ስእነት ስራሕ ምንካይ ይከኣል እዩ። እናነከና እውን ኢና መፂና። ትኹረት ጌርና ንሰርሐሉ ቀንዲ ዋኒን እዩ። ምክትል ዳይሬክተር ሃገራዊ ግልጋሎት ሓበሬታን ድሕንነትን ታዜር ገብረ እግዚኣብሔር፣ ሰላም ሰረት ኩሉ ልምዓት ምዃኑ ብምጥቃስ፣ ኣብታ ክልል ዘሎ ኣንጻራዊ ሰላም ሓሊኻ ምጉዓዝ ሕብረተሰብ ብዘይምቁራጽ ክሰርሐሉ ዝግባእ ዕዮ ገዛ ምዃኑ ኣገንዚቦም እዮም። ሰላም ማህበረሰቡ ነው ማስፈን ያለበት። ሰላም ማሕበረሰቡ እውን ክሕልዎ ኣለዎ። ሓላፍነት መንግስቲ ጥራሕ ኣይኮነን። ስለዚ ማሕበረሰብ ብባህሉ፣ ብእምነቱን ብዝስዕቦ ስርዓቱን ጎና ጎኒ ዝህልው ስግኣት ምፍትሑ ኣጠናኺሩ ክቕጽል ይግባእ። ሕዚ ድማ ናብ ዜና ወጻኢ ከስግረኩም። እስራኤል ኣብ ቃዛ ብዝፈጸመቶ መጥቃዕቲ ሓደ ላዕለዋይ ኣዛዚ ሓማስ ከም ዝተቐትለ ኣፍሊጣ ኣላ። ኣብ ወተሃደራዊ ክንፊ ሓማስ ብርጌድ ቃሲም ሓላፊ ምፍራይ ኣጽዋር ዝኾነ ራዕድ ሰዓድ ተቐቲሉ ክብሉ ሰራዊት እስራኤልን ትካል ጸጥታ ሺን ኣብ ዘውጽዎ ሓበራዊ መግለጺ ሓቢሮም ኣለዉ። ትማሊ ቀዳም ኣብ መኪና ዝተፈጸመ መጥቃዕቲ ኣርባዕተ ሰባት ከም ዝተቐትሉን ሓያሎ ተሳፈርቲ ከም ዝቖሰሉን እውን ተሓቢሩ ኣሎ። ኣብቲ መጥቃዕቲ ሓጋዚ ሳዕድን ኣቡ ኢማድ ኣል ላባን ዝተባህለ ትሑት ደረጃ ዘለዎ በዓል ስልጣን እውን ከም ዝተቐትሉ ሓደ ኣብ ቃዛ ዝርከብ በዓል ስልጣን ሓማስ ንቢቢሲ ሓቢሩ። ተመልከቲ፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ትካላት ጸጥታን ድሕነትን ኢትዮጵያ ሽርሒ ባዳን ባንዳን ብምኽሻፍ ኩለንተናዊ ሰላም ምርግጋጽ ኣብ ዘኽእል ምዕራፍ ከም ዝርከቡ ተገሊጹ። ከም ሃገር ብሓባር ንምልማዕ ሓደ ነቲ ካልእ ደጊፉ ክጓዓዝ ይግባእ ክብሉ ርእሰ ምምሕዳር ሽመልስ ኣብዲሳ ተዛሪቦም። ካብ ዜና ወጻኢ፣ እስራኤል ኣብ ቃዛ ብዝፈጸመቶ መጥቃዕቲ ሓደ ላዕለዋይ ኣዛዚ ሓማስ ከም ዝተቐትለ ኣፍሊጣ። እምበኣርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰላም።